سلاماون سلطنن حزب قدا بسر تهرف اقامط مريتون بحرون وترو قداي ناي قربان رحقن وررتن ناخونه نزمنات امخه خصمد تجديدي استدالنا اينا درو حردوا موتت نصيوا موتت ملسا مسوات يلن نحنا عوتنا ناي قدن مخانو طراينا نفلت كبل تزارب ارتراو تغدا لاي كمزيو أبي ملأختو نمنجسي إرترا بتزواري سرح يبلكان كيناتي سرحكا قبل نقيفو الله كينات عيد لنكوا انتبله عسب كيرخبكو أي عرفن كساب زبالجن سلام زهلو أي مثلا دحان حجي تقاعدنا نغون بر ودن طرن تزهلو ممسكره عتقر راديون مجمريا من يقريبو دحان لتاريخ نقدف مال مسانا دوين نبر تأسيروس كنو ويل لا انتلا ما كنت انا سيري مستتحاسكوس سدراي طرايا ابشغراتي سلام كورا تخطاتلتي كم يقنيهم لومون كم تلمود استفلاليو هادشتي حبريتاتات نستفلاليو مزناق مسلتات يزلقوم قريب لكم نتا ميديا سبسكرايب بمقار بيتسم مخانكم ايترسو خلحنا دما خم المداحواتي لايك بمقار نجمر ابناي لما انت مدبنا خم تافر مازراهم مستفلاليو هادشتي حبريتاتات يزلقوم قريب زلقو لومي هادش مجلسي اول وصي على ناي صمدو 10 شعنت الصدمه ابناي لما انت مدبنا بسفيو خرينا مالتيو ناتو مجلسي يزلقوم قريب لكم نسكامو داتا مسانا صنهو بخاليون أبي أحمد ون زوج أو مجلسين بزوجات سبات إن دازراربة يوزر كابن إساس عفوركون تفرر زول مالختيا محل الفلو زلوا قدايون أنا بتعرف بس إها خمسة لا يو نجارات زمل خط أبوشتي إثيوبيا نزركوا إريترياويان أبوشت أديس أبا نزركوا إريترياويان ون مالختيا محل الفو علو دسوا أبناء لما أنت مدبنا بس في خرينا ناي برجينا عمدو عبال زخونون لومي هذا مشتري أكالي زلوا سون أبناء لما أنت مدبنا بس في خرينا أبناء لما أنت مدبنا نزيو من خلوت نستفلا حدشتي حبريتاتاتنا ين مغبين قمون ناي خالوت استفلاليو حدشتي حبريتاتاتن مزناق مسلتات يزلخم قريب لخو نتا ميديا دما حدش زخونكم ساعات قدمنا افت مدبنا مقطعلا سبسكرايب بمغوار بيتسم خوانكم ايترسو خلحنا دما خم مدحواتي لايك بمغوار نتا مدبنا نجمر اسكا كما جمر خوننا دما ناي نش بتعم دزل دس بحالي زخونات مسليو هيزلنا مسيو زلو بسرات يوز اسمعنا زلو اسكا تامسل تخطاتينا نملس املاخ تايم مويسانو اسكا سولت باباويت قليلا رؤسهم دحر عسرت حدا عمتها بحدار مصناح ولاد رخيبة أبتي تمكت استزاربتو دس زبل قال إننا نبعت أزيوس لازمست عندما ككافلكم مريت نسا بلتو أنا نقودلو ملسي كم زركبو مسكري نعسرت حدا عمت إجزابيهر دونجيهاني كبلو نقوله إجزابيهر جن أي دونجين إجزابيهر أي كلتفنيو أي دونجينيو أفتي ساعاتو زولئيو زبكا بمباليا ملأختي أحلفها مالتيو إذا السادة حلفته ملأختي بعين ولاد رايزي كوني بحافشة بزحات سوات لنا إجزابيهر بزحو تتات زلنا ويدما إجزابيهر حطوي ملسي أي هابنن إذا خمس قداي أي سرت أنن إذا خمس قداي دونجيني نبلو نهولي مو نالبات نحنا تهاويقنا كين هلو إجزابيهر أي هو خنيو أي دونجينيو أفتي تخكل ساعاتو أفتي زبولو اتينا عخا زدليكا كم زبكا كنرسع يبلنان سباتنا كنعقرقر نحنا دي رقبنا يا خالقوت سبات رخيبهم دكاس كنحسب نبوريو قندما كمستات النقرات كترين كلها عقلي جيركا مستسبت عقست جيركا مستسبت اتزدليكا أفت ساعاتو إجزابيهر كم زبكا كم ستات مسكريو لايك هاي توسعو هاي سادنا غاز يعني كنيش كواغر جرمن يغن يلي طعم ديو دزل زلكم ريتو سناي تمنيتكمون ابو تاخم تصافونا تا قصينا نريا مسل دما تا حفتنا تاياتو زلا بفلاي نيجيريا زمرعوا زلوا اوالد انا تزمرعو ابو تاتاي ويم دما احواتي ون قتلون نيروميوم يا الى تزارب زلا اسك ناتا مسل تخطاتينا نمرس اي دقالكون اي تمرعخون نيجيريا سبعي اكيدان اسر لا يمصخون سدراي اكيد اكيدان اسركون انا سدراي تسمعهم حاردون لو نيجيريا مرعو سدراي فاميلي سدراي كمان زي كونسي حاوي وحاوبي واكوين دحر سميعو نيجيريا تمريع يخستنون لو يخستن الله يحرد كرا سيحيلهم سدراي نعي بيحردون له كمرعو ويكولد كم نيجيريا أكون كم نيجيريا صعدا مش حلف زبالهم تحلف زبالة قرف لهم تريوا صوم كم عندهم حبشة حج حس مش فلي زبالهم تقولوا صعدا ثمرة أخما حيش كم نيجيريا لا خمسة مش هم تقولوا ورات صعدا خماني سدراي نحر أنا تمرة صعدا وي ولي دخل صعدا كفت فاميلي حكوني
ولا يكون كنسخلو مسحكوني أنا حجي مرة لازم أكحبهم مالتي كاب تسألين كولد كمرعو نو جين كروا أجلا كيف يسمعني كم سخزبات قال أنا لا كان دسي بلان اسكاز لكم ريتو حساب أبو تقوم تنداس أفقم لا بمغصار ما شلالومي مسمى ما قوعي زقرم ساني هتيو نيرو حفيرون أحفيراتو أزلا اسكا تامسل ما تغطاتينا نملس مجم شلا تزاربا يو بريزدانتنا اسكا تامسل تغطاتينا نملس هواتي ماما لا كعدل لا كادو يا دغ عي قرات على هذه زي فرتكو قد سكر حسب ادي خات فتوا دو وفتو انا عدي حجسي قربسي اتخو مخبلك خلو جوجس وجو حوي تحسو اذا سميت صعبه ادينا اتهون كازي بالكيد انت عارف سميت قعي مساعدك كيس كاتبلس نايم حق دي خامن كايو ده انا جوخاي تفرح انا عاده انا عاي تفرح اجوخا ده انا ولا حد نعاز ودي يا أنا خميس كنت عارفكم كأي قريب من عندنا إيه حسب ما شلا قدامي نقدر كتفرط زق بقى عبد تيك توك ترد زلك هذا حزبي سقاف كندي حساب حزب خمسة لقط فلت على كامبر أنا جوجو ودي نعي بقص خبا أكل كمان يفرطني بقدم مدهني علم سقاف سنبت جيم ترى يكون عاش ميك خف سب من تغي كتاتلني أبي تبي من تسب كي مثني لو تلا يخذ قبر زلم برنعي جوجو ودي نعي ودي وجوجو كم يقرأ أنا مسودكس تاكو فلت أنا بجزاي أم تعي عند بزي أبي جزاي كملو أبي تجزاي سي أبي بأكبابي كملو جزاي نعي فلت أني جن زودي كالي جزاي زودي كم خملو خالو نوريو أنا مساي كده نمبر ننافسو كويس صرف دلو نعي كوي كون نصرفني تلا يخذ قبر زلقين أنا ولا حنت قبلك إني جن كالي جزاي خي تجاجز ودي أنا كي مكاني جن كل سبايت ما نبزي قولوا يا ما نقدر عن بأسوق تتأنقق الشيء أخي قرأت عن لا قرأت وجو تلا يخذ وجو لقوا زي هابوني مونيكا مبراتو نعي كندي واردو من يوم كندي ما يقدر يفدم سقابز نبع غيرهم من يوم حجنا ينبعني جن نعاها مسبك يصالوها تتأنقق أنا بكل ما أملك أنا وجو يفرطني بعد كان حج قربا زي يسأل رأيه أي فرطني أنا محلكم ولا سنبت أنا مسك محل ولا وأنا عدا حلقوس لقصاص أبي كله أنا لا بيلو شمين خاطف في دايم بر أنا أكيد كون أنت زخيني راسي مسيس أقول عتمالته ولا أنت أكبر نخبله دحر وشلا مجم اسك زلكم ريتو حساب ابو دخمنت እንዳጻፍኩምና ነታ ሚዲያውን ላይክ ሼር ሰብስክራይብ ይቆርኩም ይትረሱ አሁን አቲ በመቀጻል ድማ ካብርጌና አህመዱ አባላት ሓደ ዝኾነ ድማ ሎሚ ዝተዛረቡ እስከ ተኸታቲና እንመለስ ማል ምሳና ድጎይ ነበረ ተአሲሩስ ክንኡ የለ አይንተላ ረቆታና ሲሪኤ مستتحسكس سدراي طرايا ابشغرات خالد اجوغاهو دبلن ورسب انت ابيسو غليل ويدبلل يله ها سلازس سبك تحسكلس وعيل حديرك مصانيا بس فتحسك جبرالو زلكم حساب ريتوخم ابو دغمنت እንዳጻፍኩምና ህዋቴ በመቀጻል ድማ ጀነራል ምግበይ ሎሚ ንኮማንዶታት ተመረቁ استزاروا مسل እስከ ተኸታቲና እንመለስ ህዋቴ دحان حجي تخاحيدنا نخون بر ودن طرنت زهل ممسكره اذكر راديون مجمريا من يقريبو دحان لتاريخ نقدف وبونا يجي كنغورون نيرو حزون كنغورين اصبحون كنغورن نتتخللنا كوماندو تግራዋይ كله قبر زخن ነገር كنقبرنا اصبح كنغور وبونا تزيجرنا انا نوقس نبر كنغورين باغوا ولا عهم زي مهناصنا انا نحتت نبر نسخم صبيكم لنا نسخم عاريكم لنا نسخم بقول نهيز بتግራይ تلو خط كوماندو خطكونو زكالنا كله قصالون كنغبري صقمي
ጀነራል ምግበይ ኩልሻ ከምዚ ብጣዕሚ ስሜታዊ ኮይኑ ይዛረብ እስከ ብዝኾነ ዘለኩም ሬቶ ሓሳብኩም ኣቦታኹም ትጻፉና ብምቕጻል ድማ ሎሚ ኣብ ቤት ምኽሪ ኢትዮጵያ ዝነበሩ ናይ አብይ አሕመድ ዝተዛረቦም ዘረባታት እስከ ተኸታቲና ንመለስ ንኢሳያስ አፈወርቂ ኣጠንቂቕዎ እዩ ዘሎ ትርር ዘለ መልእኽቲ እውን እዩ ኣመሓላሊፍሉ ዘሎ እስከ እታ ምስሊ ድማ ተኸታቲና ንመለስ ኣዋተይ ቀዳማይ ሚኒስተር ኢትዮጵያ አብይ አሕመድ ሎሚ ቅድሚ ቀትሪ ኣብ ቅድሚ ቤት ምኽሪ ሃገሩ ተረኺቡ ናብ መንግስቲ ኤርትራ ሓደ መልእኽቲ ኣመሓላሊፉሎ ከምዚ ክብል ከዓ ቃል ብቃሉ ተዛሪቦ ኤርትራውያን ኣሕዋትና እዮም ምስኣቶም ኩናት ኣየድልየናን እዩ ንመንግስቲ ኤርትራ ዘለና መልእኽቲ ግን ቀዳማይ መሰጋገርቲ ብረት ኣይትኹኑ ሃገር ኩኑ ናብ ጎረቤት ሃገር ጥይት ምስግጋር ጽቡቕ ኣይኮነን ናይ ሕዳሴ ዲጋ ጠባይ ሒዙ እዩ ናይ ባዕልና ሸፋቱ ከዓ ጠባይ ክንትሕዞም ኢና ስለዚ ኣብ ሓደ እዋን ጥይት የመላልሱ ነይሮም ዝብል ታሪክ ከይጸሓፈልኩም ከምኡ ምግባር ዶ ኣብሉ ዘይንፈልጥ ኣይኮናን ንርእየኩም ኢና ካብ ሕጊ ወፃኢ ዝግበር ናይ ደቂ ሰባት ምዝውዋር እንተዝተርፍ ከም እትርእይዎ ኣብዚ ከተማ ሰብ በዚሑና ተጨናኒቕና ኣለና ስለዚ ዝመጽእ ሰብ እንተሎ ብሕጋዊ መንገዲ እንተዝመጽእ ጽቡቕ እዩ ካብ ሕጊ ወፃኢ ዝካየድ ንግዲ እውን እንተዝተርፍ ቱምኑይ ገንዘብ ደው እንተዝብል ኣብ ኣሜሪካ ኣቐሚጥኩም ተካይድዎ ዘለኹም ናይ ጸሊም ዕዳጋታት ዕቤት ኣቋርጽዎ ከም ጎረቤት ንተሓሳሰብ ብንግድን ብዝፈናቐል ህዝብን ሕጋውነት እንተተኸቲልኩምን ጥይት ምቅብባል ደው እንተቢልኩምን ብሰላም ሓቢርና ንምዕባይ ብፍቕሪ ሓቢርና ንምቕጻል ካብ ዝኾነ እዋን ንላዕሊ ኢትዮጵያ ድሌታ እዩ ኣነ ብወገነይ ሕጂ እውን እንተኾነ ኣስመራ ናይ ምኻድ ድሌት ኣለኒ ጸገም የብለይን ግን መኽሰብ እንተለዎ እዩ መኽሰብ ኣብ ዘይብሉ ግዜኻ ምብኻን ከንቱ እዩ አብይ ኣብ መልእኽቱ ንመንግስቲ ኤርትራ ብተዘዋዋሪ ስራሕ የብልካን ኩናት እዩ ስራሕካ ክብል ነቒፍዎ ኣሎ ብወገን ኤርትራ ኣቐዲሙ ኢሳያስ ኤርትራውያን ንኩናት ወትሩ ተገዲድና ኢና ንኣትዎ እንተኣቲናዮ ግን ንዕወተሉ ኢና ክብል ተዛሪቡ ነይሩ ካልእ አብይ ከም ኣብነት ንዩክሬንን ንፍልስጤምን ኣልዒሉ ነይሩ ከም ዝፍለጥ ብድሕሪ ዩክሬን ኣሜሪካ ብዓባያ ከምኡውን ሃገራት ኣውሮጳ ደው ኢለን ኣለዋ መሳርሒ ብረት ዘቐብላውን ንሳተን እየን ኣብ ጎኒ ፍልስጤማዊ ሓማስ ከዓ ከም በዓል ኢራን ሕዝቦላህን ካልእን ከም ዘለው ምስጢር ኣይኮነን ብዙሕ ሓገዛት እውን የበርክቱ እዮም እቲ ኩናት ግን ክዝሕላ ይትረአየን ስለዚ አብይ ኤርትራን ኢትዮጵያን ናብ ኩናት እንተምሪሐን ኤርትራ ብሓይሊ ተደናገጽቲ ወይ ደገፍቲ ሃገራት ኣይክትዕወትን እያ እዩ ዝብል ዘሎ ኩናት ኣይድልን እኳ እንተበለ ዓሰብ ከይረኸብኩ ኣይዓርፍን ክሳብ ዝበለ ግን ሰላም ዝህሉ ኣይመስልን ሎሚ ዘካዶ ሓቂ እንተነይሩ ሕቶ ኣፍ ደገ ባሕሪ ካብ ፈለማ ርክብ ኢሳያስን አብይን ዝጀመረ ከም ዝነበረ እዩ ኣብቲ እዋን ብዙሓት ኣብ ደንበ ተቃውሞ ንነጥፍ ሰባት መላኻዕቲ ዘረባ ጠዋዊኹም ኢትዮጵያ ባሕሪ ደልዩ ኣለዉ ኢልኩም ጽልኢ ኣብ ምንዛሕ ተዋፊርኩም አብይ ግን ከምኡ ማለት ይኮነን ንሱ ፈታዊና እዩ ወረክ መርሓና እዩ ዝብሉ ናይ ዕብዳን ግብረ መልስታት ንቕበል ነርና ሎሚ በንጻሩ ወያነ ፈታዊ ኮይኑ ንሕና ከዓ ኣብ ባሕሪ ዘለኩም መርገጺ ኣነጽሩ ተባሂልና ንሕተት ኣለና ንሕና ደኣ ኣብ 2018 ዓመተ ምህረት ዶ ኣይነጸርናን ኢና እዚ ምሕዝነት ኣይኮነን ብዕልግና እዩ ክብርኻ ምሻጡ ኢልና መርገጺና ሂብና ኢና ብዝኾነ እታ ንእሽተይ ጮራ ሰላም ክትቅጽል ሕጂ እውን ክንትስፎ ኢና እዚ ኩናት እዚ ኣዝዩ ሓደገኛ ውጽኢት ክህልዎ ስለ ዝኽእል ኣስጋኢ እዩ መስትያት ቤትና ዘሎ ጉዳይ ከምቲ ዝረኣኹሞ እዩ ብኣምሓርኛ ድማ ኣብቲ ምትሪዋ ቀፂና ንሪያ ምስሊ ድማ እንታይ እዩ ዘሎ በብዓመቱ ናይ ህዝቢ ቁፅሪ ይውስኽዩ ዘሎ በብዓመቱ ድማ ዝመፁ ዘለዉ ናብ ኣዲስ ኣበባ ናብ ኢትዮጵያ ዝመፁ ዘሎ ኤርትራውያን ናይ ህዝብና ክውስኽ ወይም ድማ ክንጨናነቕ እውን ገይሮምና ክብል ብጣዕሚ ብቻ ብጣዕሚ ዘህፍር ዘረባ እዩ ተዛሪቡ ዘሎ እስከታ ምስሊ ተኸታቲልና ንመለስ ኢትዮጵያ 3 ሚሊዮን ሰው ገደማ ትጨምራለች በየዓመቱ አንዳንድ ኤርትራ ትጨምራለች በየዓመቱ እና ኢትዮጵያ በየዓመቱ ሀገር እየጨመረች ትልቅ የሆነች ሀገር ካደገች ምን ትሆናለች ከተባለ ካደገች ታግዛለች ሌላም ተረጋግጦ ነገር የለም ካደገች ትረዳለች አሁን እኮ እያደረገች ነው ስንትና ስንት ስደተኛ ተሸክመን የለም እንደዚህ ዛሬ ሳናድግ
ይሄ ስጋት ችግር አለበትና የኛ ጎረቤቶች በሰላም መኖር እንደምንፈልግ ማወቅ አለባቸው። ታዲያ ለምንድን ነው ከኤርትራ ጋር የተጀመረው ጉዳይ ፈርለቆ የወጣው ያላችሁ እንደሆነ ፕሪቶሪያ ነው። በወደቡም ስለምን ነበር፣ በልማቱም ስለምን ነበር፣ ስንለማመጥ ነበር፣ በጣም ስለምን ነበር። ከዛ ነገር ይሆናል ብለን ግን ፕሪቶሪያ ስንፈራረም ትክክል አይደለም፣ ለምን ይቆማል? ቲፒኤልኤፍም ትግራይም ተጠቅልለው ካልጠፉ ቀጠናው ሰላም አያገኝም። እኛ እኮ ህዝባችን ናቸው፣ ልብ ከገዙ እንዲጠፉ አንፈልግም አልና አቆም። በዚህ በኩል ማስቀጠል ሲያቅታቸው በዚያ በኩል ጀምሩ። አሁን ዋና ጉዳይ ጭቅጭቅ ውስጥ ግቡ ነው፣ ሳትዋጉ አትቀመጡ ነው። የኛ መልእክት ለኤርትራ መንግስት፣ ኤርትራውያን ወንድሞቻችን ናቸው፣ ከነሱ ጋር ውጊያ አንፈልግም። ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ፣ ሀገር ሁኑ። ወደ ጎረቤት ሀገር ጥይት ማስተላለፍ ጥሩ አይደለም። ብጣዕሚ ዝገርም እዩ። እስከ ብምቕፃል ድማ ሎሚ ፅምዶ 19 ኣመልኪቱ ዘውፅአ መግለፂ ናይ ኣወል ስኢድ ንሱ ድማ ተኸታቲና ንመለስ። ብፍላይ ንወዲ በሻሻ ሎሚ ዝሃቦ መግለፂ እውን ኣመልኪቱ ትርር ዝበለ መልእኽቲ ኣመሓላሊፍሉ ዘሎ እሱ ድማ ተኸታቲና ንመለስ። እስኹም እውን ዘለኩም ርእቶ ሃሳብኩም ኣብ ኮመንት ፃሓፉና። ነታ ሚድያ እውን ላይክ፣ ሼር፣ ሰብስክራይብ ምግባርኩም ኣይትረሱ ኣኽዋተይ። ናይ ሎም መደብና እቲ 80% ንውሽጣዊ ኩነታትና ዝምልከት ኮይኑ እቲ 10% እዩ ግናማዊ። እዚ ሕጂ ዝብሎ ሁሉ ይተኣሳሰር ስለ ዝኾነ እዛ ቪድዮ ስጋብ ትዛዘም ክትዕዘብዋ ከገድስ እዩ። እስከ ንዕልል። ሃገራዊ ታሪኽ መግለፂ ሚዛንን ክብረትን ሓደ ህዝቢ እዩ። ኣብ ታሪኽ ሃገራት ማዕረ ሚዛን የብለንን። ብመጠን ዝገጠመን ብድሆታትን ንምስዓሩ ዘጥሪኦ ክብርታትን ዝሓለፎ ተመክሮን ዝፈጸሞ ቅያታትን ርዝነትን ይፈላለዩ። ዕውትን ሕፉርን ህዝቢ እቲ ብዙሕ ዝቁጥሩ ዘይኮነ እቲ ብሉፅ ክብርታት ዝውንን እዩ። ታሪኽና ታሪኽ ኤርትራውያን ናይ ዝሓቅዚ ድሙቕ ምስክር እዩ። ውሱን ዓቕሚ ህዝቢ ኤርትራ ጥንግናግ ዓለማዊ ውዲታትን ሽርሕታትን በናጢሱ ነቶም ብገዚፍ ደገፍ ርእሲ ሓያላን ዝተኣማመኑ ኤርትራ መሬታን ባሕራን እምበር ህዝባ የድልየናን ኢሎም ብብዝሕ ህዝቢ ዝተጃሃሩ ተኸታተልቲ ስርዓታት ኢትዮጵያ ዘሕፍር ስዕረት ኣጉሲሙ ብዓወት ክወፅእ ዘብቅዖ ብርቱዕ ዕጥቂ ብሉፅ ክብርታቱ እዩ። እዚ ክብርታት እዚ ግን ብኸመይ ዝመፀን ዝተሃንፀን እዩ። ኣብ ባህልን ስርዓትን ነባብራን ህዝቢ ኤርትራ ዓሚቕ ምርምር ዘካየደ ናይ 19 ክፍለ ዘመን ኢጣልያዊ ተመራማሪ ስነ ሕብረተሰብ ኮንቲ ሮሲኒ ንዓድታት ኤርትራ ብቐረባ ድሕሪ ምዕዛብ ንባህልን ሕግታትን ህዝቢ ኤርትራ ጓርድያ ሴንዛ ኣርሚ ዋርድያ ብዘይ ብረት ክብል ብኣድናቆት ገሊፅዎ። ብርግጽ ድማ ዘይከም ኣብ ካልእ ከባቢታት ዓለምና ዓድታት ኤርትራ ኣብ ቅድመ መግዛእታዊ ታሪኽን ጠበንጃ ይኹን ወታደር ፖሊስ ይኹን ኣኽባሪ ጸጥታ ከየድልየን ህዝበን ብሕግታት እንዳባ እንዳተዳነየ ብስልጡን ኣገባብ ኮማዊ ህይወትን መሬታዊ ጸጋታትን ዘመሓድራ ዝነበራ መረበት ወረጃ ህዝቢ እየን ዝነበራ። እዚ ሰላማውን ስልጡንን ህዝቢ ግዳ ብሰሪ ተሃራፍ ኣቀማምጣ መሬቱን ባሕሩን ወትሩ ግዳይ ናይ ቀረባን ርሑቕን ወረርትን ናኾነ ንዘመናት ኣብ መኸተ ክጽመድ ተገዲዱ እዩ። ኣብ መፋረቕ ዝሓለፈ ዘመን ኣብ እዋን ምዝርዛር መግዛእቲ ኤርትራ ከም ጉለን ጉዛኣት ሃገራት ኣፍሪቃ ናጽነት ይግባኣ ነይሩ እዩ። ንስትራቴጂያዊ ረብሓ ርእሲ ሓያላን ተባሂሉ ግና ህዝቢ ኤርትራ መሰሉ ተጓዕፂፁ ብጉልባብ ፌደሬሽን ንጎበጣን ወራርን ኢትዮጵያ ሕሊፉ ተዋሂቡ። ኣብቲ እዋን እቲ ኣቦና ሼኽ ኢብራሂም ሱልጣን ኣብ ሓፈሻዊ ባይቶ ሕቡራት ሃገራት ቀሪቦም መሰል ህዝቢ ኤርትራ ናጽነት እንተዘይተኸቢሩ ኣብ ቀርኒ ኣፍሪቃ ሰላም ኣይክርከብን እዩ ኢሎም ንማሕበረሰብ ዓለም ኣጠንቂቖም ነይሮም። እንተኾነ ዓለም ንዓቕሚ ህዝቢ ኤርትራ እናኣይሳ ነቲ ቓል ኣየቕለበትሉን። ድሕሪ ዝቕሉዕ ዓመፅ እዚ ማህፀን ናይ ሰላማውን ስልጡንን ህዝቢ ነዚ ርኡይ ዓለቑ ዝቃወም ተጋዳላይ ዝበሃል ኣብ ከባቢና ሞዴል ናይ ቃልስን ጽንዓትን ዝኾነ መዘና ኣልቦ ፍሉይ ፍጥረት ወሊዱ። ሓመድ ኢድሪስ ዓዋተ ዝመርሖም ቀዳሞት ተቓለስቲ ከምቲ ዓለም ንህዝቢ ኤርትራ ቕሊላ ዝረኣየቶ ንሶሙን ንዓለም እምብዛ ቕሊሎም ሪኦማ ምስ ውሳነ ርእሲ ሓያላን ክራጸሙን ቂሎም ነዚ ገዚፍ ወታደራዊ ፖለቲካውን ቁጠባውን ደገፍ ርእሲ ሓያል ኣሜሪካን መሻርኽታን ዝነበሮ ምስሌኔ ምዕራባውያን ስርዓት ሃይለ ስላሴ ብዕጥቂ ክገጥምዎ ነቒሎም እቲ ሓሳብ ርእሰ ቅትለታዊ ዝመስሎም ብዙሓት ነይሮም። እዞም ዕጥቃዊ ቃልሲ ዘበገሱ ሒደት ተጋደልቲ ግዳሓቂ ዕጥቂ ዝበሃል ኣይነበሮምን። 10 ዘመነን ዝሓለፈ ጠመናጁ ሒዞም እዮም ዝተረግጸ መሰል ህዝቢ ኤርትራ ብቕልጽሞም ንምምላስ ቃልሲ ፈሊሞም። ሓደ እምነት ግን ነይርዎም ሰብ ካብ ዝኾነ ሓፂነ መፂንን ቴክኖሎጂን ከም ዝሕይል ይፈልጡ ነይሮም።
በዝድማ ብረት የብልናን ከሕግዘና ዝኽእል አካል የለን ኢሎም ኣይተጨነቁን ንጸላእ ብብረቱ ብጥይቱ ዝብል ኒሕ ተቐኒቶም ዝድልዮም ዕድቂ ካብ ጸላእ እናሰለቡ ቀስ ብቐስ ሓይሎም ኣደልዲሎም ነቲ ዘይከኣል ዝመስል ሓይሊ ክስዕርዎ ምዃኖም ጥርጥር ኣይነበሮምን ዝተኣማመኑሉ ቴክኖሎጂካዊ ቀረብ ይትረፍ ድራር ዕለት እውን ኣይነበሮምን የግዳስ ህዝቦም ጽኑዕ ብርኪ ከም ዝኾኖም ኣይሰሓትዎን حمد إدريس عواتن قال سخنقل انكلو ازالوم انا زاغدا زلو حوي صباح بزحات مصيوم كو غورو وايميلو نيرو برغص دما ماحصن ኤርትራ አሰር ዞም ምዑታት ቀዳሞት ተጋደልቲ ዝስዕቡ እልፍ አላፍ ጀጋኑ ምፍራይ ቀጽሉ حرستاي نويتو دربيو تمهاراي مهدرو قميتو ممهر يخون حكيم سرحو تنتينو نغاداي تكالو عطيو سرحتنيا بيت صحفوتو تنتينو بعل حدار دقو غديفو مرعون مرعتن كام نقدم بدديلوم ناب سورات تصمبيروم معسكا وشتا هاجر تراي نتمرتن وصا هاجر زخدون قال تمرتو وديو قال تمرتو قاريتو كاب عبيت ختماتات عالمنا برخاتات هاجرو وناوينو نام ميدا قالسو يحيزو كبرتات قداموت تقالست دما نابزوم الف لاف من اسيات تقادل تتسغاغيرو ኤርትራው ተጋዳላይ ከምቾትን ጣዕምና ይዛዓለም እዚያ ደሞዝ ዘይትኽፈል እንትርፎ ሓባራዊ ውልቃው ሰዓብ ዘይትጽበ ኩለንትና አና ሀገርን ህዝብን ትውፈ ህይወት መሪጹ ነቲ ጽንኩር ህይወት መሪጹ ጥራይ ዘይኮነ ንስለ ህዝብን ሀገርን ክብል ልዕሊ ዓቐን አፍቂሮ በዚ ድማ ብንቕሓት ካብ ተራሰብ ጸብለል ኢሉ ካውልቃውነትን ላዕሊ ሃገራዊ ኽብረት ዝዓጦ ሃገረይ እንታይ ክገብረላ እምበር እንታይ ጌራትለይ ዘይብል ንመስዋዕት ከም መርዓ ንስንክልና ከም ስልማት ዝቖርዓሉ ሓበን ህዝብን ሃገርን ክቡር ፍጥረት ኮይኑ ውሪ ኢትዮጵያው ደራሲ በዓሉ ግርማ ኣብታ ኦሮማይ ዘርእስታ መጽሓፉ ኣብ እዋን ሻድሻይ ወራር ካብ ጎላጉል ናሮ ኮይኑ ንጎቦታት ናቕፋ ምስተዓዘቦ ከም ዝኽብል ገሊጽዎ እቲ ጫፋቱ ብግመዝ ተጎልበበ ነዋሕቲ ኽራናት ሳሕል ንዓለም ብንዕቐት ዝዕዘባ ዘሎ ትዕቢተኛን ባሕታውን ሰብዩ ዝመስል ክብል ንተምሳል ተጋዳላይ ብሓሳቡ ቀሪጽዎ ብርግጽ ተጋዳላይ ከምኡ ነይሩ እትሎ ዝበሃል ዓለምና ዘፍሬቶ ዘመናዊ ጽዋር መዳፍዕ ታንክታት ወንጨፍ ትሮኬታት ሚሳይላትን ነፈርቱ ውግእን ድንብርጽ ዘብሎ ይነበረን ሓደ እዋን ስርዓት ደርግ ዓቕሉም ጸወቦ ቀመማዊ ጋዝ ክትቀም ውሳኑ ተፈልጠ ተጋዳላይ እቲ ሓበሬታ ምስ ተነግሮ ብዙሕ ግምት ሃቦን ኣብቲ እዋን ሓደ ተጋዳላይ ዝበሎ ተዘካሪ ጠቕስሎ ንሕና ንወላዲቱ ክምለሳ ዝወፀ ሰብ የብልናን ስለ ህዝብን ሃገርን ክንሓልፍ ዝተዳለና ኢና ደርሆ ሓረድዋ ሞተት ነፀይዋ ሞተት መለሳ መስዋዕት የለን ንሕና ዓወትና ናይ ግድን ምዃኑ ጥራይና ንፈልጥ ክብል ተዛረበ ኤርትራው ተጋዳላይ ከምዚዩ ከምቲ ዝተኸታተልኩሞ እዩ እኹል ዝኾነ መልሲ እዩ ሂቦም ዘሎ እስኹምን ዘለኩም ሬቶ ሓሳብኩም ኣብ ቦታኹም ተጻሓፉና ህዋተይ ከምዚ ብዛመሰሉ ዝተፈላለዩ ሓደሽቲ ሓበሬታታትን መዘናግ ምስልታት መዓልታዊ ንኣኹም ንኽነብል ሰብስክራይብ ዘይገበርኩም ሰባት ሰብስክራይብ ብምግባር ቤተሰብ ምዃንኩም ኣይትረሱ ብኻልኦት መደባት ካብ ራኸብ ድማ በብዘለኹሞ ሰላምን ራኽዋን ትኾኑለይ ሰላም እንዳተመነኹ